ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ መድሓኒታት ናይ ባዕልኻ ዓቕሚ ምፍራይ ንጽባሕ ይጽንሐለይ ዘይበሃል ከም ዝኾነ ኣገንዚቦም። ህንጸት ዓብዪ ፕሮጀክት መገዲ ሸገር ኣብ ክፍለ ከተማ ኩራ ጅዳ ተጀሚሩ። ካብ ወጻኢ፣ ሰሜን ኮርያ ኣብ ከባቢ ዶብ ሓጹር መንደቕ ትሃንጽ ምህላዋ ምስልታት ሳትላይት ኣቃሊዖም። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒተይ እዩ። ፈለማ ሓጸርቲ ዜናታት። ናይዚ ዓመት ሽቶና 40 ቢልዮን ፈልስታት ምብጻሕ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ኣገንዚቦም። ዕላማ መርሃ ግብሪ ሓምለዋይ ኣሰር 2016 ዓመተ ምህረት 40 ቢልዮን ፈልሲ ምብጻሕ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ነቲ ዕላማ ንምዕዋት ሎሚ ዓመት 7.5 ቢልዮን ፈልሲ ምትካል ትጽቢት ይግበረልና ኢሎም። እቶም ቀዳማይ ሚኒስትር መርሃ ግብሪ ቅድመ ተኽላ ፈልሲ 2016 ዓመተ ምህረት ኣመልኪቱ ኣብ ዝተዳለወ መርሃ ግብሪ ተረኺቦም መልእኽቲ ኣመሓላሊፎም። መርሃ ግብሪ ሓምለዋይ ኣሰር እዚ ዓመት እንትትከል ሃገር ዘጽንዕ ወለዶ ብዝብል ቴማ ከም ዝሳለጥ ዝገለጹ እቶም ቀዳማይ ሚኒስትር ፈልሲ ምትካልን ምሕብሓብን ሓላፍነት እዚ ወለዶ እዩ ኢሎም። ሎሚ ዘይንተክልን ዘይንሕብሕብን እንተኾንና ዘለና ሃብቲ ሓመድ ተባሕጒጉን ተወሲዱን ምሕዋይ ናብ ዘይኽእለሉ ብርኪ ክንበጽሕ ንኽእል ኢና ክብሉ ኣረዲኦም። ዝተቖረጸ ተኽሊ ክሳብ 10 ዓመት ኣብ ዘሎ ግዜ ክትካእ ይኽእል እዩ፣ ዝተባሕጎጎ ሓመድ ግን ኣብ 1000 ዓመት ኣይትካእን ብምባል ምብሕጓግ ሓመድ ከምጽኦ ዝኽእል ጉድኣት ኣመላኺቶም። ለውጢ ከባቢ ኣየር ብኣኼባ ዘይኮነስ ኢዶም ዘርጊሖም ብዝተኽሉ ጀጋኑ ከም ዝቕየር እቶም ቀዳማይ ሚኒስትር ተዛሪቦም። ኢትዮጵያ እቲ መርሃ ግብሪ ካብ ዝጅመር ጀሚራ ኣብ ቡን፣ ኣብ ኣትክልትን ፍረምረን ከምኡ እውን ኣብ ካልኦት ዓውድታት ውፅኢት እናምፀት ምዃና ከም ኣብነት ጠቒሶም። ዕላማ እዚ ዓመት 40 ቢልዮን ፈልሲ ምብጻሕ ምዃኑ ዝተዛረቡ እቶም ቀዳማይ ሚኒስትር፣ ነዚ ሽቶ ንምዕዋት ድማ 7.5 ቢልዮን ፈልሲ ምትካል ትጽቢት ይግበረልና ኢሎም። ካብ ዝኾነ ፖለቲካዊ ሓሳብ ዝጸረየ መርሃ ግብሪ ሓምለዋይ ኣሰር ኩሉ ኢትዮጵያዊ ክሳተፈሉ ይግባእ ብምባል ንመላእ ኢትዮጵያውያን ጻውዒት ኣቕሪቦም። መበል ዕጡቓት መሊስካ ንምጥያሽ መዳርግቲ ኣካላት ናይ ባዕሎም ግደ ንክጻወቱ ተሓቲቱ። ነበር ዕጡቓት መሊስካ ንምጥያሽ ኣብ ዝውገኑ ስራሕቲ መዳርግቲ ኣካላት ናይ ባዕሎም ግደ ንክጻወቱ ኮሚሽን ብሄራዊ ተሃድሶ ሓቲቱ። ሚኒስትር ምክልኻል ኢንጂነር ኣይሻ መሓመድ ምስ ኣመራርሓ ኮሚሽን ብሄራዊ ተሃድሶ ዘትየን። ኣብቲ ዘተ ድማ መንግስትን ህዝብን ዝደለይዎ ሰላምን ምርግጋእን ንምምጻእ እቲ ጉዳይ ምስ ዝምልከቶም መዳርግቲ ኣካላት ብጥምረት ምስራሕ ከም ዝግባእ ተላዒሉ። ኮሚሽን ብሄራዊ ተሃድሶ 371,971 ዝኾኑ ነበር ዕጡቓት ጉዱኣት ኣካልን ደቂ ኣንስትዮን ብምሓዝ ናብ ስራሕ ንምእታው ፕሮጀክት ሓንጺጹ እናተንቀሳቐሰ ከም ዝኾነ ተገሊጹ። ኮሚሽነር እቲ ኮሚሽን ተመስገን ጥላሁን ከም ዝበልዎ፣ ክንድዚ ዝኣክል ቁጽሪ ሓይሊ ሰብ ዕጥቂ ብምፍታሕ፣ እኹል ስልጠና ስነ ልቦና ሂብካ ዳግመ ህንጸትን መሊስካ ናብ ህዝቢ ናይ ምጽንባርን ስራሕ ምስራሕ ቁጽሪ መፍረይ ሓይሊ ክብ ዘብል እዩ። ኣብ ውሽጢ ሃገር ሰላም ንምዕሳል ናይ ባዕሉ ዓብዪ ግደ ከም ዝጻወት እውን ኣብሪሆም። እቲ ስራሕ ብዕዉት ኩነታት ንምስላጥ ምስ ሚኒስቴር ምክልኻልን ካልኦት መዳርግቲ ኣካላትን ንቑሕ ተሳትፎን ኣስተዋጽኦን ትጽቢት ይግበር። ኢንጂነር ኣይሻ መሓመድን ብግደአን ሚኒስቴር ምክልኻል ብትኹረት ካብ ዝሰርሖም ስራሕቲ ሓደ መሊስካ ምጥያሽ ሓደ ከም ዝኾነ ምግላጸን ካብ ማሕበራዊ ሚድያ ሰራዊት ምክልኻል ዝረኸብናዮ ሓበሬታ ኣረዲኡ ኣሎ። ህንጸት ዓብዪ ፕሮጀክት መገዲ ሸገር ኣብ ክፍለ ከተማ ኩራ ጅዳ ተጀሚሩ። ህንጸት ዓብዪ ፕሮጀክት መገዲ ሸገር ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣብ ክፍለ ከተማ ኩራ ጅዳ ተረኺቦም ኣጀሚሮም። 12 ክፍላተ ከተማታት ሸገር ዘራኽብ 150 ኪሎ ሜትሮ ንውሓት ዘለዎ ህንጸት መገዲ ኣብ ሓሙሽተ ምዕራፋት ተኸፋፊሉ ኣብ ውሽጢ 5 ዓመት ዝፍጸም ምዃኑ ተሓቢሩ። ብመዳይ እዚ ኣብ መጀመርታ ምዕራፍ ክፍለ ከተማታት ኩራ ጅዳ፣ ለገጣፎ፣ ለገዳዲ፣ ኮየ ፈጨን ገላንን ዘራኽብ 38.5 ኪሎ ሜትሮ መገዲ ብብር 4.5 ቢልዮን ከም ዝህነጽ ተገሊጹ። ህንጸት እቲ መገዲ እንትፍጸም ማሕበራውን ቁጠባውን ህዝቢ እቲ ከተማ ንምስላጥ ዓብዪ ረብሓ ከም ዝህልዎ እውን ተሓቢሩ ኣሎ። ኣብ ክልል ትግራይ ኣብ ግልጋሎት ክረምታዊ ወለንታ 1.5 ሚልዮን መናእሰይ ክሳተፉ እዮም። ኣብ ክልል ትግራይ ኣብ ግልጋሎት ክረምታዊ ወለንታ 1.5 ሚልዮን ዝኾኑ መናእሰይ ንምስታፍ ምድላው ከም ዝተገብረ ቢሮ ጉዳይ መናእሰይ ግዝያዊ ምምሕዳር እቲ ክልል ኣፍሊጡ። ካብ 20 ሰነ 2016 ዓመተ ምህረት ክሳብ ፍርቂ መስከረም 2017 ዓመተ ምህረት ኣብ ዝጸንሕ ግልጋሎት ወለንታ ተሳተፍቲ ዝኾኑ 1.5 ሚልዮን መናእሰይ ኣብ 14 ዓውድታት ልምዓት ከም ዝሳተፉ ሓላፊ እቲ ቢሮ ኣይተ ሓድሽ ሱባጋድስ ገሊጾም። ኣብቲ ግልጋሎት ወለንታ ዝሳተፉ መናእሰይ ካብ ዝረኸብዎ ዕግበት ሕልና ብተወሳኺ ክወፅእ ዝኽእል ልዕሊ 2 ቢልዮን ብር ምድሓን ኣብ ዘኽእል ተግባር ከም ዝዋፈሩ እውን ኣይተ ሓይሽ ገሊጾም። ካብ መንጎ ኣብቲ ግልጋሎት ወለንታ ዝሳተፉ መናእሰይ 20,000 ዝኾኑ ተምሃሮ ላዕለዎት ትካላት ትምህርቲ ከም ዝኾኑ ምግላጾም ግልጋሎት ዜና ኢትዮጵያ ጸብጺቡሎም። እቶም መናእሰይ ኣብ ልምዓት ተኸላ ፈልሲ፣ ጥዕና፣ ሕርሻን ሃብቲ ተፈጥሮን፣ ትምህርቲ፣ ልገሳ ደምን ኣረጋውያንን ዓቕመ ደካማ ወገናት ኣብ ምሕጋዝን ከም ዝሳተፉ ኣይተ ሓይሽ ኣብሪሆም። ንመሰልጠኒ ትካላት ቴክኒክን ሞያን ጽንኩር ድጋፍ ስለተገብረ ፍርያምነት ምዕባይ ተኻኢሉ እዩ ተባሂሉ። ንመሰልጠኒ ትካላት ቴክኒክን ሞያን ጽንኩር ድጋፍ ስለተገብረ ፍርያምነት ምዕባይ ከም ዝተኻእለ ከንቲባ ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እተን ከንቲባ ቴክኒክን ሞያን ንዘላቒ ልምዓት ብዝብል ቴማ ኣብ ዝተዳለወ መበል 14 ከተማ ለኸ ቴክኒክን ሞያን ትምህርትን ስልጠናን ከፊተን። ኣብ ምምሕዳር ከተማ ኣዲስ ኣበባ ቤት ዕዮ ስራሕን ክእለትን ምስ ትካል ፕሬስ ኢትዮጵያ ብምትሕብባር ዘዳለዎ እዚ ሰሙነ ቴክኒክን ሞያን፣ ቴክኒክን ሞያን ንዘላቒ ልምዓት ብዝብል መሪሕ ሓሳብ ካብ ሎሚ ጀሚሩ ክሳብ 20 ሰነ ከም ዝሳለጥ ተሓቢሩ። ኣብቲ ዓውደ ርእይ ኣብታ ከተማ ዝርከባ ኮሌጃት ቴክኒክን ሞያን፣ ኢንተርፕራይዛት፣ ሰብ ሞያ ፈጠራ መናእሰይ፣ ምህርትን ሃገር ለኸ ስራሕትን ንምርኢት ቀሪቦም። ኣብቲ መኽፈቲ መርሃ ግብሪ ከንቲባ ኣዳነች ኣቤቤ ሓዊሱ ብማዕረግ ምክትል ከንቲባ ሓላፊ ቤት ዕዮ ስራሕን ክእለትን ከተማ ኣዲስ ኣበባ ኣይተ ጥራቱ በየነ፣ ሚኒስትር ዴኤታ ስራሕን ክእለትን ኣይተ ሰሎሞን ሶካ፣ ፕሬዚደንት ኣካዳሚ ኣመራርሓ ኣዲስ ኣበባ ዶክተር ጣሰው ገብሬን ጻውዒት ዝተገብረሎም ኣጋይሽን ተረኺቦም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ እትከታተሉና ነመስግነኩም። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሕዚ እውን ምሳና ጽንሑ። እታወታት ሕክምና ውሽጢ ዓድን መድሓኒታት ንምፍራይ መንግስቲ ፖሊሲ ካብ ምምሕያሽ ኣትሒዙ ዓብዪ ጠመተ ሂቡ እናሰርሐ ከም ዘሎ ቀዳማይ ሚኒስትር ኣብይ ኣሕመድ ገሊጾም። ዓውደ ምርኢት ምህርቲ እታወት ሕክምና ውሽጢ ዓድን ኢኖቬሽንን ቀዳማይ ሚኒስትር ኣብይ ኣሕመድ መሪቖም ከፊቶም። ንጸብጻብ ዮሃንስ ፍስሃ፣ ሙሉ ብርሃን ግርማይ። መደረ ዘስምዑ እንትኾን፣ ኣብ መደረኦም እውን ኢትዮጵያ ከም ካልኦት ዘፈራት ንሕክምና እውን ዓብዪ ጠመተ ሂባ እንዳሰርሐት ከም ዘላ፣ በዚ እውን ኢትዮጵያ መድሓኒት ምፍራይ ጥራይ እንተይኮነ ናብ ዝተፈላለዩ ሃገራት እንዳለኣኸት ከም ትርከብ እውን ኣልዒሎም እዮም። ኢትዮጵያውያን በሚቀጥሉት ቀናት በዚህ ኤግዚቢሽን ማዕከል መጥተው ኢትዮጵያ ውስጥ የሚመረቱ መድኃኒቶችን ካዩ፣ ኢትዮጵያውያን ኣብ ዝቕጽሉ መዓልትታት ናብዚ ኤግዚቢሽን እዚ መጺኦም ኣብ ኢትዮጵያ ዝፈርዩ መድሓኒታት ዝርእዩ እንተኾይኖም ብዝለዓለ ብርኪ ተስፋ ይረኽቡ እዮም። ኢትዮጵያ መድሓኒት ኣፍርያ ልዕሊ 30 ናብ ዝኾና ሃገራት እናለኣኸት እያ ተተባሂሉ ዝኣምን ኣይመስለንን። ነዚ ዝኣምን መጺኡ ምስ ረኣየ እዩ። ሕዚ እናተዛረብኩ እውን ዝስንብዱ ሰባት ኣለዉ እዮም። ልዕሊ 120 ሚልዮን ህዝቢ ንዘለዋ ኢትዮጵያ መድሓኒታት ብዓቕሚ ውሽጢ ዓዲ ምፍራይ ምኽኣል ንጽባሕ ይኹን ዝበሃል ጉዳይ ኣይኾነን ዝበሉ እቶም ቀዳማይ ሚኒስተር፣ መድሓኒታት ምፍራይ ጥራይ እኹል ብዘይምዃኑ ዜጋታት ኩነታት መነባብርኦም ከመሓይሹ ከም ዝግባእ እውን ገሊጾም እዮም። ግብርና ላይ ሰፊ ኢንቨስትመንት እያደረግን ነው። በስፋት ስንዴ እያመረትን ነው። ኣብ ናብራና ሰፊሕ ኢንቨስትመንት እናገበርና ኢና። ብስፍሓት ስርናይ እንዳፍረና ኢና። ሕዚ ድማ ደርሆ፣ ጸባ፣ እንቁላሊሕ ብስፍሓት ንምፍራይ ምንቅስቓሳት ተጀሚሮም እዮም። ነዞም ምህርትታት ብብዝሓት ምፍራይ እንተኽኢልና፣ ከመይ ክንጥቀመሉ ከም ዝግባእ ዘይንፈልጥ ተኾይና፣ ምግቢ ጥራይ እንተይኮነ ሕማም እውን እዩ። ናይ መብዛሕትኡ ሰብ ሕማም ምግብን ኩነታት መነባብሮን እዩ። ንጥዕና እንህቦ ቦታ እዩ። ንዝሓለፉ ብርክት ዝበሉ ዓመታት ኣብ ውሽጢ ዓዲ መድሓኒት ናይ ምፍራይ ስራሕ 8 ሚእታዊ ከም ዝነበረ ኣልዒሎም፣ ኣብዚ ሕዚ እዋን 36 ሚእታዊ ምብፅሑ ገሊፆም እዮም። ላለፉት 30 ዓመታት እና ከዚያ ጊዜ በላይ የቆየውን ፖሊሲ ሪቫይዝ አድርጎ ንዝሓለፉ 30 ዓመታት ዝነበረ ፖሊሲ ተመሓይሹ መድሓኒት ምፍራይ ብዝምልከት ዝተፈለየ ሓገዝ ምግባር ይግባኣና እዩ። ነዚ ናብ ተግባር ዝቕይር ትካል የድልየና እዩ ኢልና ብሰፊሑ ምጅማርና ዝፍለጥ እዩ። ቅድሚ ሕዚ 8 ሚእታዊ ጥራይ ነይሩ ተፍሪ። ኣብዚ ሕዚ እዋን 36 ሚእታዊ ምብፃሕ ክኢሉ እዩ። እዚ ኣብ ዝተወሰነ ዓመታት ዝመፀ ለውጢ እዩ። ልዕሊ እዚ ምስራሕ ተኽኢልና ከዓ ካባና ሓሊፉ ሸርፊ ወፃኢ ክመፅእ ናይ ምግባር ዓቕሚ ኣለዎ እዩ። መድሓኒት ብዝምልከት ብጣዕሚ ዘይነዓቕ ዓብዪ ምርኢት ሕክምና ኢና ሎሚ ርኢና። ኣብ ውሽጢ ዓዲ ዘሎ ፍልጠት ባህላዊ ሕክምና ክዓቢ ይግባእ ዝበሉ እቶም ቀዳማይ ሚኒስተር፣ ኣብ ባህላዊ ሕክምና ዝተወሰነ ሳይንሳዊ ፍልጠት ብምሕዋስ ውፅኢታዊ ምዃን ከም ዝከኣል እውን ሓቢሮም እዮም። ግሪን ሌጋሲ ምግብ ነው። ግሪን ሌጋሲ መድኃኒት ነው። ግሪን ሌጋሲ ውበት ነው። ሓምለዋይ ኣሰር ምግቢ፣ መድሓኒት፣ ጽባቐ እዩ። ኣብዚ ዘፈር ዝተዋፈርኩም ሰባት ንመድሓኒት ረብሓ ዝህቡ ተኽልታት ብስፍሓት ክትተኽሉ ይግባእ እዩ። መብዛሕትኦም መድሓኒታት ካብ ዱር ብዝርከቡ እፅዋታት እዮም ተሰሪሖም። ካብ ሎሚ ዕለት 15 ጀሚሩ ንሓሙሽተ ተኸታተልቲ መዓልትታት ኣብ ዝጸንሕ ዓውደ ምርኢት ሕክምና ተምሃሮ ዑደት ንኽሳልጡ ቀዳማይ ሚኒስትር ኣብይ ኣሕመድ ጸዊዖም እዮም። ፈልሲ ብምትካልን ብምክንኻንን ንጡፍ ተሳትፎ ከም ዝገብሩ ተሳተፍቲ ምጅማር መርሃ ግብሪ ቅድመ ተቐላ ሓምለዋይ ኣሰር ገሊጾም። ርእይቶኦም ስዒቡ ክቐርብ እዩ። አትሌት አዲሱ ይሁኔ ይባላለሁኝ። ኣትሌት ኣዲሱ ይሁኔ ይበሃል። ኣብ ናይ መርሃ ግብሪ ሓምለዋይ ኣሰር ሎሚ ዘበን ኣትሌታት ግቡእና ክንፍጽም ኢና። ፈልሲ ንምትካል እውን ተዳሊና ኢና። ስሜ ቤተልሔም ንጉስ ይባላል። ከእቴጌ መነን ሁለተኛ ደረጃ አዳሪ ትምህርት ቤት። ሽመይ ቤተልሔም ንጉስ ይበሃል። ካብ ካልኣይ ብርኪ ቤት ትምህርቲ እቴጌ መነን እየ መጺአ። ክቡር ቀዳማይ ሚኒስተር ኣብዚ ስለ ዝዓደሙና ምስግና የቕርብ። ብምቕጻል ሕዚ ዝትከሉ ፈልስታት ናብ ወለዶ ዝሓልፉ ብምዃኖም ኩልና ከም ሓደ መደብና ሒዝና ከምቲ ካልእ ስራሕና ነዚ እውን ክንሰርሖ ተኺልና ክንሕብሕብ ይግባእ። ስሜ አብዲ መገርሳ ይባላል። የመጣሁት ደግሞ ከገላን የወንዶች አዳሪ ሁለተኛ ደረጃ ትምህርት ቤት ነው። እኔ በግሌ ሽመይ ኣብዲ መገርሳ ይበሃል። ካብ ካልኣይ ብርኪ ቤት ትምህርቲ ገላን እየ መጺአ። ኣነ ቤት ትምህርትና ኣብ ዘካይዶ ምልዓል ምትካልን ምክንኻንን ፈልስታት፣ ከምኡ እውን ኣብ ከባቢ ፈልሲ ንምትካልን ንምክንኻንን ድልው እየ። ኢትዮጵያ ሓምለወይቲ ንኽትከውን ምጽዓር ናይ ውልቀ ዋኒን ኣይኮነን። ብሓባር እንተ ደኣ ሰሪሕና፣ ብሓባር ንኸስቦ ውጽኢት እዩ ዝበልጽ። ስለ ዝኾነ ድማ ኩልና ኣብዚ ዕማም እዚ ንረባረብ ዝብል ጻውዒተይ ይቐርብ። ስግግር ፍትሒ ዘጥፈአ ተሓታቲ ዝግበረሉን ልዕልነት ሕጊ ዝረጋገጸሉን ምዃኑ ምስ ጣብያና ጻንሒት ዝገበሩ ፖለቲከኛ ብርሃነ ገብረ ጻድቅ ይገልጹ። ዝሓለፉ ጥሕሰታት ሰብኣዊ መሰልን በደላትን ብፍትሕን ይቕረታን ብምሕላፍ ሰላም ዝዓሰለ ሃገር ንምህናጽ ንኹሉ ዘሳተፈ ፖሊሲ ስግግር ፍትሒ ኣገዳሲ ምዃኑ ይእመነሉ። ልዕሊ ኩሉ ድማ ከይዲ ስግግር ፍትሒ ተሓታትነት ፍትሕን ዕርቅን ዝዓስለሉ ብምዃኑ ብትኹረት ክስርሐሉ ከም ዝግባእ ይግለጽ። ተወሳኺ ኣለና። ኣብ ታሪኽ ሃገረ መንግስቲ ኢትዮጵያ ኣፈላላያት ፖለቲካ ብሰላማዊ መገዲ ተኣልዮም ከም ዘይፈልጡ ብዙሓት ዝስማዕምዑሉ ጉዳይ እዩ። ብምኽንያት እዚ ድማ ኣፈላላያት ፖለቲካ ብዘተ፣ ብኢህን ምሂንን ብሰላማዊ መገዲን ናይ ምፍታሕ ልምዲ ምእንታን ንክህሉ መንግስቲ ኢትዮጵያ ዝተፈላለዩ ፕሮግራማት ሓንጺጹ ይሰርሕ ኣሎ። በዚ ድማ ነቲ ነባር ፖለቲካዊ ጸገም ብሃገራዊ ምኽክር ከም ዝፍታሕን ነቶም ናይ ቀረባ ጸገማት ድማ ብስግግር ፍትሕን ተሃድሶን ንክእረሙ ብዘኽእል መልክዑ ይስራሕ ኣሎ። ኣብ ኢትዮጵያ ተረኽ በዳልን ተበዳልን ንምቕራፍ ስግግር ፍትሒ ቁልፊ መፍትሒ ምዃኑ ሰብ ሞያ እቲ ዓውዲ ይገልጹ። ስግግር ፍትሒ ሃገራት ኣብ ዝተፈላለዩ እዋናት ዘጋጠምወን ጸገማት ብዕርቂ፣ ብፍትሕን ተሓታትነትን ተረጋጊጹ ምእንታን ክፍትሑ ከም ኣገዳሲ ምዕራፍ ዝቑጸር ከይዲ እዩ። እዚ ድማ ኣብ ኣህጉርና ኣፍሪቃን ኣብ ዝተፈላለያ ሃገራት ዓለምን ድሕሪ ምፍታኑ ነተን ሃገራት ከሳግረን ምኽኣሉ ይዝረበሉ። ኣብ ኢትዮጵያ እውን ኣብ ቀረባ እዋን ብዘይሻራዊ ኣካላት ንክረቅቕ ድሕሪ ምግባር ነቲ ዝቐረበ ፖሊሲ ስግግር ፍትሒ ብቤት ምኽሪ ሚኒስትራት ጸዲቑ እዩ። እዚ ስግግር ፍትሒ ዘጥፈአ ዝእረመሉ ምዃኑን ብፍላይ ንህዝቢ ትግራይ ከም ዝጠቅምን ምስ ጣብያና ኢቲቪ ትግርኛ ጻንሒት ዝገበሩ ፖለቲከኛ ብርሃነ ገብረ ጻድቅ ገሊጾምልና። ናይ ሽግግር ፍትሒ፣ ሽግግር ፍትሒ ክረጋገጽ ኣለዎ። ፍትሒ እዩ በቃ እቲ ዋና ፍትሒ ክረጋገጽ ኣለዎ ማለት፣ ዘጥፈአ ተሓታቲ ዝግበረሉ ወይ ድማ፣ ህዝቢ ፈሊጥዎ ይቅርታ ዝግበረሉ ስርዓት እንዳፈጠርካ፣ ንኢትዮጵያ ዝጠቅም ኩሉ እቲ ናይ ፍትሒ ንብሎ ዘለና፣ ንኢትዮጵያ ብዓይኒ ኢትዮጵያ እንዳረኣኻ ምኻድ እዩ እቲ ዋና ክኸውን ዝኽእል። በተለይ ድማ ምስ ናህና ናይ ባዕልና ክልል እንተተሓሒዝናዮ፣ ብጣዕሚ ህዝብና ብፀገም ዝነበረሉ ህዝቢ እዩ። ሕጂ እውን ኦልሞስት ናይ ድምፂ ተኹሲ ተቋሪፅሉ፣ ዝተወሰነ መሰረተ ልምዓት ተማሊኡሉ ሰየ ንብል ንኸውን፣ ግን ገና ካብ ስግኣት ዘይወፀ ህዝቢ እዩ ዘለና። ስለዚ ስግግር ፍትሒ በተለይ ንዓና ብጣዕሚ ፍሉይ ረብሓ ኣለዎ። ኣብዚ ሃገር ዝተገበሩ ስርዓታት ፍትሒ ዘይተዓወቱ ምዃኖም ዝግለጽ ኮይኑ፣ ሕዚ ግን መንግስቲ ዕዉት ዝኾነ ፖሊሲ ስግግር ፍትሒ ንኽቕረጽ ልዑል እጃም ከም ዝተጻወተ ይግለጽ እዩ። ብፍላይ ድማ ኣብ ከይዲ እቲ ትግባረኡ ግደኡ ክዋጻእ ከም ዝግባእ ፕሬዚደንት ላዕለዋይ ቤት ፍርዲ ፌዴራል ቴዎድሮስ ምሕረት ምግላጾም ዝዝከር እዩ። ፖሊሲ ሽግግር ፍትሒ ተቐቢልካ ምጽዳቕ ባዕሉ መንግስቲ ኣብ ዝተፈላለዩ እዋናት ንዝተፈጸሙ ግልጺ ዝኾኑ ጥሕሰታት ሰብኣዊ መሰል ስዒቦም ዝመጹ ቁስልታት ብስልቲ ሽግግር ፍትሒ ንሓንሳእን ንሓዋሩን ንምሕካም ዘለዎ ተበግሶ ዘርኢ እኳ እንተኾነ፣ እቲ ፖሊሲ ዕላምኡ ወቒዑ እዩ ክበሃል ዝኽእል፣ ኣብቲ ፖሊሲ ዝተመላኸቱ ስልትታት ተፈጻምነት እንትህልዎም ምዃኑ ክስመረሉ ዝግባእ ጉዳይ እዩ። ከይዲ ክውንነት እቲ ስግግር ፍትሒ ዕዉት ምእንታን ንክኸውን ኩሉ ኢትዮጵያዊ ክረባረብ ከም ዝግባእ ዝተጠቐሰ ኮይኑ፣ ካብዚ ሓሊፉ መዳርግቲ ኣካላት ወጻኢ ካብ ድጋፍ ዝሓለፈ ኢድ ኣእታውነት ከም ዘይህልዎም ዝገልጹ ድማ ሚኒስትር ፍትሒ ዶክተር ጌዲዮን ጢሞቴዎስ እዮም። ወጻእተኛ እንተዘይሓኪሙኒ ኣይድሕንን እየ ዝብል ዓይነት ርድኢትን ከምዚ ዓይነት ሓሳብ ዝመርሖን ከይዲ ኣይኸውንን። ዝመርሖ ፖሊሲ እውን ኣይክኸውንን። ኣብ ከይዲ እዚ ምሕዝነትን ድጋፍን ንቕበል ኢና፣ ንደሊ እውን ኢና። ላዕለዋይነት ግን ኣይነተኣናግድን። ስግግር ፍትሒ ምርግጋጽ ልዕልነት ሕጊ ምዃኑ ዝገልጹ ድማ ፖለቲከኛ ብርሃነ ገብረጻድቅ እዮም። እዚ ስግግር ፍትሒ ክንብል ከለና ልዕልና ሕጊ ምርግጋጽ እዩ። ልዕልና ሕጊ ምርግጋጽ ማለት ኦልመስ ንኣብነት ናብ ሰላም ንክትመጽእ ተኮይንካ ኩሉ ብሕግና ሕጊ እናዳነኻ ክኽየድ ኣለዎ። ሰበ ስልጣን ስለ ዝኾኑ ከም ድላዮም ዝገብርሉ ዘይኮነስ ዘጥፈአ ናይ ሕጊ ልዕልና ዝረጋገጸሉ ማለት ብሕጊ ዝጥየቕ እንተኮይኑ ብሕጊ ዝጥየቕ፣ ሌባ እንተኮይኑ ሌባ ተባሂሉ ዝጥየቐሉ ስርዓት ምፍጣር እዩ። ዕርቀ ሰላም እንተኮይኑ ድማ ዕርቀ ሰላም ሰብ ይቅርታ ይበሃል እዩ። ሰብ ዝቐቲሉ እውን ይቅርታ ኢልካ ክትለቆ ትኽእል ኢኻ፣ እቲ ኩነታት ተተራእዩ። ስለዚ ብይቅርታ እንተኮይኑ እውን ሕጊ እዩ። ናይ ይቅርታ ሕጊ ኢልካ ኣቢልካ ኢና ቀጻሊ ዝኾነ ናይ ሽግግር ፍትሒ እነረጋግጸሉ፣ በተለይ ምስ ናይ ናህና ክልል ድማ ውሳኒ እዩ። ናይ ሽግግር ፍትሒ ብዙሓት እዚ ኮይና፣ ከምዚ ኮይና፣ ከምዚ ጸገም ኣሎ ኢና ንብል ኩላትና ማለት እዩ። ስለዚ እሱ ሽግግር ፍትሒ እዩ ዝፈትሐልና ማለት እዩ። ከይዲ ስግግር ፍትሒ ቅድሚ ሕዚ ንህዝቢ ዘቐየሙ በደላት ንክፍትሑን ተመሳሰልቲ ጸገማት ደጊሞም ንከይፍጠሩን ብምኽክር ዝኣምን ማሕበረሰብ ንምፍጣር ኣገዳሲ ምዃኑ ዝግለጽ እዩ። ካብዚ ብተወሳኺ እቲ ስግግር ፍትሒ ንምዕሳል ዘላቒ ሰላም፣ ንዕርቂ፣ ንምርግጋጽ ልዕልነት ሕጊ፣ ፍትሕን ዴሞክራስን ኣገዳሲ ምዃኑ እውን ሰብ ሞያ እቲ ዓውዲ ይሕብሩ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። ሕዚ ድማ ካብ ወጻኢ ናብ ዝሓረናዮ ዜና ክንሰግር ኢና። ሰሜን ኮርያ ኣብ ከባቢ ዶብ ሓጹር መንደቕ ትሃንጽ ምህላዋ ምስልታት ሳትላይት ኣቃሊዖም። ሰሜን ኮርያ ኣብ ጥቓ ዶብ ደቡብ ኮርያ ኣብ ብዙሕ ቦታታት መንደቕ ዝመስል ሓጹራት ትሃንጽ ከም ዘላ ሓደስቲ ምስልታት ሳትላይት ኣቃሊዖም። እቶም ካብ ሳትላይት ዝተረኸቡ ምስልታት ኣብ ጥቓ እቲ ካብ ወተሃደራዊ ህላወ ነጻ ዝኾነ ዞባ ዝተሃነጹ ብውሕዱ ሰለስተ ክፋላት የርእዩ። ብድምር ከኣ ኣስታት 1 ኪሎ ሜትሮ ዝሽፍን እንትኸውን፣ ኣብ ካልእ ክፋላት ዶብ እውን ተወሳኺ ህንጸት ሓጹራት ተኻይዱ ክኸውን ከም ዝኽእል ተሓቢሩ። እቲ ካብ ምብራቓዊ ጫፍ ናይቲ ዶብ ዝተወሰደ ናይ ቀረባ እዋን ምስልታት ሳትላይት ሓድሽ ዝተሰርሐ መእተዊ መገዲ ዝመስል ዘርኢ እዩ። ሓደ በዓል ስልጣን ደቡብ ኮርያ ኣብ ቀረባ እዋን ኣብ ዝገበሮ ቃለ መሕትት፣ ሰራዊት ሃገሩ ምስ ምድልዳል ስልታዊ ጽርግያታት፣ ምቕባር ነተጉትን ምጽራይ ምድረ በዳን ዝተኣሳሰር ቀጻሊ ንጥፈታት ከም ዝረኣየ ገሊጹ። እቲ ምጽራይ መሬት ንወተሃደራውን ዘይወተሃደራውን መዳያት ዝዓለመ ክኸውን ይኽእል እዩ ይብል ኣብ ዩኒቨርሲቲ ኮርያ ፕሮፌሰር ኣህጉራዊ ድሕነት ኪል ጁባን። ሰሜን ኮርያ ብኣንፈት ደቡብ ኮርያ ንዝህሉ ወተሃደራዊ ንጥፈታት ክትከታተል፣ ከምኡ እውን ዶብ ሰጊሮም ናብ ደቡብ ኮርያ ክኸዱ ዝፍትኑ ዜጋታታ ክትዕዘብ ዘኽእልዋ መቆጻጸሪ ጣብያታት ክተቑም ከም ዘኽእል ኣረዲኡ ክብል ቢቢሲ ጸብጺቡ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ መድሓኒታት ብናይ ባዕልኻ ዓቕሚ ምፍራይ ንጽባሕ ይጽንሐለይ ዘይበሃል ከም ዝኾነ ኣገንዚቦም። ህንጸት ዓብዪ ፕሮጀክት መገዲ ሸገር ኣብ ክፍለ ከተማ ኩራ ጅዳ ተጀሚሩ። ሰሜን ኮርያ ኣብ ከባቢ ዶብ ሓጹር መንደቕ ትሃንጽ ምህላዋ ምስልታት ሳትላይት ኣቃሊዖም። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ሰላም ድማ ትምኒትና እዩ። ዜና ስፖርት ክቕጽል እዩ።